ክፋል ጀርመን ኣብ ፈደራላዊ ዞባ ባደን ቭርተንበርግ 100 ተሳፈርቲ ሒዛ ኣብ ጉዕዞ ዝነበረት ባቡር ካብ መስመራ ስለ ዝወፀት ሰለስተ ሰባት ክሞቱ እንከሎ ሽኮይናታት እዘን ንዓይ ዝበሎሲ ኣምላኽ ሒዝዎ ኣሎ ኢልክን ኮፍ ኢልክን ትውዕላ። ሓቅኺ። ኳሕኲሑ ዝመጻክን ሰብኣይ የለን። ብሓቂ። ሰላም ሰላም፣ ደሕና ዲኹም? ከመይ ትጸንሑ? ቅዱስ ተመሊሰ መጽአ እኒኹ። ናይ ሎማዓንቲ ሒዘልኩም ዝመጻኹ ቪድዮታት ንዓኹም ሰሙን ዝራነይና ድሱስ ዋሎ ቪድዮታት እኒኡ። ሓደሽቲ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ ምግባር ከይትርስዑ። ክቡራት ተዓዘብቲ፣ እስከ ንኽድ ናብቶም ቪድዮታት ዘለዉ ክወስደኩም። እስከ ናይ ቆልዑ ዝወለድኩ ይመስል። ዋ፣ ክልተ ገለ። ሸውዓተ ኣለዉ። ሸውዓተ? እሞ 12 ኣብፅሕዮም። ታባ ሸውዓተ ካብ በጻሕካ 12 ኖርማል እዩ። እሺ። እንታይ ዓይነት ሙቪ እዩ ግን? ኣታ ኣርጉቲ፣ እንታይ ኾንኪ? ኣታ እንታይ ኾንኪ? ደጊማቶ። እንታይ ኾንኪ እየ ዝብለኪ ዘለኹ። ውይ፣ ውይ። ውይ፣ ውይ። ኣቲ ኣብሊኹም ቦታ ወዒኽዮ። ዋ፣ ኦኬ፣ ኦኬ። ዋ። ኣይ ሓወይ። እዛ ሕማም እዚኣ ዝፈልጣ ወዲ ብቻ እዩ። ኣይተረደከን። ስዲ፣ ስዲ። ኣይ፣ እሺ፣ ቀጽል። I'm sorry? ማጂክ፣ ማጂክ፣ ማጂክ ስራሕ ኣሎ። ማጂክ። Magic what? What magic? What magic? ማጂክ፣ ማጂክ። Magic of what? ናይ ርእሲ። Huh? ናይ ርእሲ። Guys, what did she do when she got me like that? What did you do? ማጂክ። Magic? What magic? እንዴ? ኣይ ዲያና፣ ኣይ ዲያና። እሺ፣ ቀጽል። አዶናይ ይቅርታ ይጠይቅ። የአዳኙን የኢየሱስን ስም በመሸፈን ከገሃነም ሊያወጣ የማይችል ስም በመጥራት ላደረገው የግድያ ሙከራ ይቅርታ ይጠይቅ። እቲ ኣንቲ ትኒ፣ ግቢ፣ ግቢ ወደ ቤት፣ ኣንቲ ልጅ በጥፊ እመታሃለሁ። እዘን ቆልዑ ኣዶናይ ዝበሎ፣ ኣዶናይ ማርያም ማርያም ኢሉ ነይሩ ኣብዚ ቲክቶክ ክሪኤቲቭ ኣዋርድ፣ ንዝበሎ፣ ይቅርታ ይጠየቕ። ንኢየሱስ ሓዲጉ ንማርያም እንትን ዝበሎስ ይቅርታ ይጠየቕ ነገር እየን ኢለን። ከምኡ ነገር ማለት እዩ። እሺ። አዶናይ ይቅርታ ይጠይቅ። የአዳኙን የኢየሱስን ስም በመሸፈን ከገሃነም ሊያወጣ የማይችል ስም ካብ ገሃነም ከውፅኦ ዘይኽእል። እሺ። በመጥራት ላደረገው የግድያ ሙከራ ይቅርታ ይጠይቅ። እቲ ኣንቲ ትኒ፣ ግቢ፣ ግቢ ወደ ቤት፣ ኣንቲ ልጅ በጥፊ እመታሃለሁ። ሂዲ ግቢ። ኢስ ድንግል ማርያም ኢስ ፎርኤቨር። ማን ይቅርታ ጠይቀ፣ ይቅርታ፣ ይቅርታ በለ ኣዶናይ፣ ኣዶናይ። ሂድ ህበት ይቅርታ። ኣዶናይ ትክክለኛ ነው። ኣዶናይ ትክክለኛ ነው። ኣንቲ እብድ ነው። ኣንቲ እብዲ። But ድንግል ማርያም ኢስ ፎርኤቨር። ማርያም፣ ማርያም ብዬ። እስኪ ሓት እቲ ቪድዮ ከም ዝሪአኹም ወይ ዝመስል ሓሳብ እንተሃሊኩም ሓሳብኩም ኮመንት እናገለጽኩም ንቐጽል እስከ። ኣዶናይ ማለት እዚ እዩ። ኣዶናይ ማለት ስራሕ ዘይፈቱ፣ መደናገሪ፣ ሓሳዊ፣ ሞገስ። ካልእ እንታይ ክንብሎ ንኽእል? ደፋር፣ ተረዲእኩም ኣለኹም? ሕጂ፣ ብጣዕሚ ዝገርመካ እዚ ናይ ዓለም ነገርሲ፣ ክንደይ ጽቡቕ ዝሰርሕ በዓል ማስተር ኣብነት ከለዉ፣ እሶም ሽልማት ክንዲ ዝወሃቡሲ፣ እዚስ እንታይ ገይሩ እዩ ሽልማት ዝወሃብ? ኣነ እኳ ገሪሙኒ እዩ ዘሎ። እንታይ ስለ ዝገበረ? እንታይ ንሃገርስ እንታይ ኣበርኪቱላ? ሕጂ ምናልባት ኣምሓርኛ ደይ ትሰምዑ ነበርኩም፣ ኣብኡ ዝዛረብ ነበረ፣ ብኣምሓርኛ ዝዛረቦ ዝነበረ። ብጣዕሚ ዘዘግንን ዘረባ እኮ በቃ። ሪኢኹም ኢኹም ማለት ሲ፣ ንምንታይ ሴጋ ግበሩ ኢሉ ንመንእሰያት ክበላሸዉ ዝምዕድ? ንምንታይ? ብጣዕሚ ትገርም። ብጣዕሚ ሓዳር ግበሩ፣ ውለዱ፣ ፍረዩ ኢልካ ንሰብ ትምዕድ እምበር፣ ኤኒወይ፣ ነዚ ሰብ እዚ፣ ሰባት ከድንቕዎ ከለዉ ኣነ ይገርመኒ። ወላ ሓደ ማለት ሲ እንታይ ኮንቴክት ጽቡቕ ኣለዎ እዩ ማለት፣ እንታይ ኮንቴክት ናይ ኣዶናይ ሲ? ቅድም፣ ኦኬ፣ እዚኣ እሞ ብሓንሳብ ንስማዓያ። ማርያም፣ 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 ማርያም። ተረዲኣትካ ክትከውን ተስፋ እገብር እየ። ሕጂ ከም ኣወዳት ንሕና ሓሳዳት ኣይኮናን። ሓደ ዝተዓወተ ብዝኾነ መገዲ ኹን፣ ኩሉ ሻብ ኢና ንድግፎ። እዚ ኣዶናይ ቅድሚ ሕጂ ኣብ ጌጋ መገዲ እንተ ነይሩ ኮይኑ፣ ሕጂ ዘለዎ ግን ካልእ እዩ። ኣብ እምነቱ፣ ኣብ ሰብ ምሕጋዝ፣ ኣብቲ ዘለዎ መገዲ ጽቡቕ እዩ ዘሎ። ሓደ ብሕማቕ መገዲ ዝነበረ ናብ ጽቡቕ ክመጽእ ከሎ ክትሽልሞን ክትድግፎን ከለኻ፣ ኣብ ጽቡቕ መገዲ ምድጋፍን ምሽላምን ከም ዘሎ ንምርኣይ እዩ። ስለዚ፣ ሓደ ንፉዕ ካብ ቀደሙ ዝነበረ፣ ካብ ማንም ሰብ ሽልማትን ደገፍን ዝደልዮ ነገር የለን። ኩሉ ሻብ ንፉዕ ንፉዕ እዩ። ስለዚ ስለ ዝሸለምካ ኣይኮነን ዝነፍዕ። ሓደ ሰብ ግን ኣብ ሕማቕ መገዲ ነይሩ ናብ ጽቡቕ መገዲ ክመጽእ ከሎ ክትድግፎን፣ ጽቡቕ ከም ዘሎን ክሽልሞን ጽቡቕ ነገር እዩ፣ ምትብባዕ እዩ። እስኪ ክቡራት ተዓዘብቲ፣ እቲ ቪድዮ ብቻ ከምቲ ዝሪአኹሞ ዝመስል መጎስ፣ ከም ዝመሰለኒ፣ ፕሮቴስታንት እዩ እሞ ኣዶናይ ኣብዚ ቲክቶክ ክሪኤቲቭ ኣዋርድ ማርያም ማርያም ኢሉ ዘሚሩ ነይሩ። ብዚ ነገር እሱ ቅር ይዎ ልኾን ልኽእል እምበይ ኣዶናይ ማለት ከምዚ ልፅላእ ፓርቲ የብሉ፣ እንታይ እሞ እኒኦ ልፅላእ ፓርቲ የብሉ። ናቐደም ዝብሎ ዝነበረ ሓቂ ይናገር ነይሩ። ምንም ኢልካ ካብ ሓቂ ርሓቕ ምንጋር እኳ ጽቡቕ ይኾን ይበሃል እያ። ኣነ ሓሳብ፣ እስኪ ሓሳብ እንተሃልይኩም ሓሳብኩም ኮመንት እናገልጽኩም ንቐጽል እስከ። እስኪ እዚ ናይ ሓፍትና ኸዓ። ቡና እያ ተፍልሕላ ክቡራት ተዓዘብቲ። ማለት ሳዕሪ እያ ተስተኻኽል ዘላ ከምዚ ኢላ። ረይዋ። ሰብኣያ እኮ ሕዚ ብድሕሪኣ ኮፍ ኢሉ እኒሀ። ይምሰጥ ኣሎ ብዙሕ ነገራት። እሺ፣ ቀጽል። ለጋስ ተኾይና። ሚሊ። ይወጥረና እንዲኻ ኮይኑ። ኣይ ሚሊ፣ ኣረ ሚሊ። ብጣዕሚ። ኦ፣ ናይ ግን ገሌና ችንኩማዮ ሃርም፣ ገሌና ብሰይፍ ውትረን። ሚሊ ናብ ስራሑ ተመሊሱ ኢልዎ ኣሎ ሕዚ እዚ። በቃ ናብ ስራሕ ቀደም ተመሊሱ። ኣብቲ ሕማምና ንበጽሕ፣ ገሌና ብሰንኪ ውትራን። ኣይ፣ እሺ፣ ንሕለፎ፣ ንሕለፎ። ካልእ ዓይነት ቃላት ይናገር ዘሎ። ኣብዚ ኸዓ እስከ ክቡራት ተዓዘብቲ መብሬ ፕላስ መንከር። ኣይ። ቶሚ ኤንድ ጀሪ ዝኾኑ ሰባት። ሬኦም ኢሎም ይረአ ኣሎ። እሺ፣ ንቐጽል። ኣብዚ እኒኣ ኸዓ እስከ ናይዛ ሓፍትና ዝኾነ ነገር እትሰርሕ ኣላ፣ ጸብሒ ነገር ይመስለኒ። ንርእዮ እስኪ። ናፊቐኪ ናንቲ ተፈታዊት፣ ነዋሕ ቁመታ ጻብዕታ ሰዊት። ኣዋልድ ኣብ ገዛ ክትውዕላ ተለኽን ከምዚ ኢልኽን ስርሓ። በቃ እዩ መልእኽታ ናይዛ ሓፍትና እዚ። ግደፍዮ ኩሉ መሻቐሊ። እሺ፣ ንቐጽል። ኣብዚ ኸዓ እስኪ። ለጉዩባ፣ ዝበዝሐ መንእሰይ ይከታተሎ እዩ። ዝኾነ ሰብ ከማን እዎ። ሓይሽ ኣብ ውሽጢ ዓዲ፣ ኣብ እዎ። ዝተፈላለየ ቦታ እዎ። ማለት እዩ። ኣዝዩ ንፉዕ ሓውነይ። ሕጂ ኣብ ቀጻሊ ኣብታ ናቱ መደብ ክጅምር እንከሎ ኣብ መንደቕ ናትካ ስእሊ ኣላ። እዎ። ኣላ ናትካ ስእሊ። ዋይ፣ እዚ እንድዮ፣ እዚ ምሽ ኢለካ ከምዚ ክፍቶ እኮ እየ ኣነ ዝምነ ዘለኹ። ኦ፣ በጺሕካ ኣለኻ። ተዛረብናዮ፣ እዋ። ሕጂ ናትካ ስእሊ ኣላ። ኣብቲ ዝኾነ ዝገብሮ ነገራት ከኣኒ፣ ይጠቕሰካ እዩ። ወላ መእተዊት ናትካ ዘረባ ኣላ። ኣነ ናይ ሓወይ ለጉቢባ ወደይ። ኣብ መጨረስታ ግዜ ምህዞ ምስ ተወደአ፣ ወዲ ሰብ በረከቱ ኣብ ጫፍ መልሓሱ ክኸውን እዩ። ላምቢባ ቲቪ። ምጥማት መሰል እዩ። ትድይብ ተኽኢልካ ጠምት። ግን ላዕሊ ጠሚትካ እውን ታሕቲ እንድሕር ዘጽድፈካ ኮይኑ፣ ቅድም ታሕቲ ትጥምት። ንምንታይ መስለካ ታሕቲ ትጥምት? ትሕተኻ ዘሎ ምስ ረኣኻ ሓደጋታት ከም ዘሎ ትፈልጥ። ነታ ዘለኻያ ተመስግን። ላዕሊ ጥራይ እንድሕር ጥምት ኮይንካ ኸኣ ኣይትጠምት ዘይኮነ፣ ላዕልን ታሕትን ተጠመትካ። ታሕቲ ትጥምት፣ ተመስገን፣ ላዕሊ ጥምት ከርክቦ እየ፣ መሰልካ እዩ። ግን ዘይኮንካዮ ምዃንስ እንታይ ይገብረልካ? ያ ውጅበል ያኽ ሌጀንድ። ባይ ዘ ወይ መምህር ህይወት እዩ፣ ብጣዕሚ እየ ዝፈትዎ ብዘይ ቀልዓለም። ዳትስ ዋይ ስእሉ ብዚ ገይረዮ ዘለኹ። ካብኡ ብዙሕ ነገር እየ ድመሃር። ላምቢባ ቲቪ። ሕጂ ከመይ ማሲ ምስ ሎጊባ ዝኾነ ርክብ ኣለኩም? ኖ፣ ኖ፣ ዝኾነ ርክብ የብለይን። ግን ሰብ እዩ ዘርእየኒ፣ ሰብ ይነግረኒ ገለ፣ ኣነ ከዓ ሕጎስ። ሎጊባ ከምዚ ኢልኳ፣ ሎጊባ ኣድኒቑኳ ገለ መለ። ሕጂ ምሽ ንዓይ ይነግረኒ፣ ኣነ ከዓ ከይደ ንሓትነይ ይነግራ። ሓትነይ ሕማቕ እያ ትብለኒ ስለ ብዙሕ ዘይሰርሕ። ሕማቕ ኣንታ ራድዮ ጥራይ ዘረባ፣ ሰብ ስቤዛ ምጽእ፣ እስኻ ጥራይ ሓንሳእ እንተደልዮም ውልዑኻ እንተደልዮም የጥፍኡኻ እንታ ብላሽ ስለ ትብለኒ ከይደ ንሓትነይ ሎግቢባ ስምዕዮ ይብላ ኣለዋ። ንሳ ኣቦኣ ወዳ ሰዲዱላ ትሪኦ። ኣይ ዘይዕቡድ እዩ እሞ ዝብለካ። እዚ ሎግቢባ ብጣዕሚ እየ ዘመስግን። ወዲ ጀበለይ፣ እስኪ ኣሕዋት ናይ ወዲ ጀበለይ ቪድዮ ከም ዝሪአኹም ወይ ዝመስል ኣብዚ ኸዓ እስኪ እንጨኻኸን ኣሕዋት። ናይስ። ሓብተይ ነጊራትኒ፣ ሓብተይ ኣብ ኖርወይ ኣላ፣ ሪኣ ኣለኻ። ሓብተይ ኢላትኒ፣ ምሳይ ኣቐምጠካን ኢላትኒ። ሓወይ ኢለ ንኤርትራ ከይድ ኢለዮ። ኤርትራ ኣይትመጽእን ኢኻ፣ ኣቐምጠካን ኢልኒ። ኣብኡ ጃንኬ ኩን ገለገለ ኢልኒ። ኣነ እኳ ድርባይ ኣለካ ምዮ፣ ኣነ እኳ ብጽፍረይ ዝነብር ሰብ እየ። ጽፍረይ ጸባቢቐ ገለመለ። ኣነ እንታይ ሓስብ መሲልካ? ኣነ እኳ ሪኢኻ ኣለኻ። ኣነ እኳ ንበይነ እየ ዝነብር ጋይስ። ኣነ እኳ ስንኩል እግሪ የብለይን ገለመለ። ንበይነ እየ ዝነብር፣ ግን ጽቡቕ እዩ። ጸገም ዝበሃል የብሉን። እዚ ንጽቡቕ እዩ ጋይስ። ኖርማል እዩ፣ ደሓን እዚ ማሽ እዩ። ኣብ ትሬን ኣትየ፣ ክጻወት ክብል ኣብ ትሬን ኣትየ ጋይስ። ተጨኒቐ ገለ ኣይኮንኩን። ጽቡቕ ላይፍ ነይርኒ፣ ገለመለ ክጻወት ክብል እታ ትሬን ኣትየ ሸዓ እግረይ ተሃሪመ። ጭንቀት ነይርኒ ይኸውን ነይሩ ይኽእል፣ ግን ክጻወት ክብል ኣብ ትሬን ንጻወት ነይርና፣ ኣብ ትሬን ኣትየ እግረይ ተሃሪመ ማለት እዩ። ሽዑ መዓልቲ ሆስፒታል ከይድና ኣብ ሮተርዳም እዩ፣ ኣብ ኣምስተርዳም። ያማን፣ ኣነ እኳ ብጽፍረይ እየ ዝነብር ጋይስ። ኣነ ተሰኸርኩ ዘበልኩ፣ ኣነ 2019 ተሃሪመ እግረይ። 2019 ናይ ቀደም ሰባት ትፈልጡኒ ንዓይ ዘለኹም ሃይ በሉኒ። ኣነ 2020 ሸዓ ኣብ ጀርመን መጽየ እምበር ኣነ ሮተርዳም እቕመጥ ነይረ ቀደም። ዋው፣ ሶሪ። ኣይ፣ ማሺ፣ ማሺ፣ ማሺ። ኖርማል እዩ ጋይስ። ሰብ ከላይ ጽቡቕ ጽዩቕ እንተኾይኑ ጽረፍዎ፣ ኖርማል። ጸርፉኒ ትኽእሉ ኢኹም። ጋይስ፣ ዳን፣ it's between me and you. Yeah! That's between me and you. እስኪ ኣሕዋት ናይ ዝሓውና ቪድዮ ከም ዝሪአኹም ወይ ዝመስል፣ ሓፍተይ እውን ሓወይ እውን ኣግሊሎምኒ ካብ ገዛ እዩ ዝብል ዘሎ። ማለት ሰብ ሕዚ ማለት ኣብ ውሽጡ ዘሎ ኣይትፈልጢ እንዲኻ፣ ኣብ ውሽጢ ፋሚሊ ዘሎ ኣይትፈልጢ ኢኻ። ሕዚ ሓውና እዚ ከምዚ ጸጉሩ፣ ጽፍሩ ምናምን ክሪእዎ ተለዉ ቤተሰብ ይጽረፉ ይኾኑ፣ እዞም ኣሕዋቱ ብዕርኽቶም ይጽረፉ ይኾኑ። ንምንታይ ሓውኻ ከምዚ ይብል፣ ከምዚ ዘይትገብሮ፣ ከምዚ ዘይትገብሮ ምናምን ይብልዎ ይኾኑ። እና ዝለ ኣይሰምዕ ይኾን። ማለት ኣብ ፋሚሊ ውሽጢ ትኣተይ ትኽእል እንዲኻ፣ ግን በቃ ካብ ዝለለካ ሰብ ምምሳል ጽቡቕ እዩ። ሕዚ ከምዚ ዝለለዎ ኣትሊስት ጸጉሩ እሺ ይኹን፣ ጽፍርኻ ከም ናጓል ምምሳል ግን ንእሽተይ ትድብር እያ በሃሊ እያ። ኣነ ከም ሓሳብ፣ እስካ ሓሳብ እንተሃልዩኩም ሓሳብኩም ኮመንት እናገለጽኩም ናብቲ እስከ ናብቲ ቀጻሊ ዘሎ ቪድዮ። ኣወዳት፣ እታ ትምርዓውዋ ጓል ወይ ትወልዱላ ጓል ጽቡቕ ጌርኩም ምረጽዋ። ምኽንያቱ ለባም እንድሕር ኮይና ከምዚኣ ጌራ ላዕሊ ክትሰቕለኩም እያ። እቲ ኣብ ውሽጥኹም ዘሎ ሰብኣውነት ንደገ ከተውጽኦ እያ። መዓስ እዩ ሓደ ሰብኣይ ዕዉት ዝኸውን መሲልኩም? ሰላም ዘለዎ ሓዳር እንድሕር ኣለዎ፣ ገዝኡ ተመሊሱ እፎይ ኢሉ ክዓርፍ እንድሕር ዝኽእል ኮይኑ፣ ሰላም ዘለዎ ሓዳር እንድሕር ኣለዎ፣ ኣብ ዝኸዶ ከይዱ ዕዉት እዩ ዝኸውን። እንድሕር ሓንቲ ጽልልቲ ኮይና ግን ንድሕሪት ክትጎሰኩም እያ፣ ከተጸልለኩም እያ። ምኽንያቱ ንሓደ ሰብኣይ ሰበይቲ እያ ሰብኣይ ትገብሮ ወይ ተጸልሎ። ለባም ሰበይቲ 10 ቅርሺ ሂብካያ ከመይ ጌርና 50 ቅርሺ ክንገብራ ንኽእል ክትብለካ እያ። እቲ ኣብ ውሽጥኻ ዘሎ ኤነርጂ ናይ ሰብኣይ መሊሳ ከተበርትዖ እያ። እንድሕር ሓንቲ ጽልልቲ ዕላማ ዘይብላ ሕልና ዘይብላ ኮይና ግን 10 ቅርሺ ሂብካያ 10 ቅርሺ ደኣ እሞ እንታይ ክትኮነኒ እያ ክትብለካ እያ። መሊሳ ንድሕሪት ክትጎሰካ እያ። ቁም ነገር ንዓና ጸወታ መስለና እምበር ጽቡቕ ጌርኩም ምረጽዋ። ንሰብኣይ ሰበይቲ እያ ሰብኣይ ትገብሮ ወይ ንድሕሪት ትጎሶ። ሟ። የስ፣ እስኪ ኣሕዋት ናይዛ ሓፍትና ቪድዮ ከም ዝሪአኹም ወይ ዝመስል ኣብዚ ኸዓ እስኪ ሙስሊም ሓፍትና ቪድዮ ተታሒዝዋ ይብለና ኣሎ። ኣነ ሕሙቕ ኣለኹ፣ ኣነ መስልም እየ። ኣባና ከዓ ጓል ጥራሕ እንታይ በሃል ነፍሳ ኣይኮነን፣ ዋላ ሻርባ እንታይ በሃል ገይራ ነውሪ እዩ ኣባና። ግን ሓዉ ኣሎ ኣብ ስዊዝ፣ ንሓወይ ትድውሊ ኢልኒ። ምስ ደወልክ ንሓወይ ኣነ ቪድዮ ክድርግሖ እየ ገለ ኢልኒ። በቃ ሕማቕ ኣለኹ። ኣነ እንድዒ ትማሊ ወፂአ ካብ ሆስፒታል ግን ሕማቕ ኣለኹ። ሕጂ ቪድዮ ናትካ ርኢ ነይረ። እዚኣ ናይ ጓልና ሆላንድ ገለ ሞይታሲ ኣብ እንታይ ባህሪ ገብር ነይረ። ሕማቕ ኣለኹ ኣነ። እንድዒ እንታይ ክገብር እየ እንድዒ። እስኪ ኣሕዋት ናይዛ ሓፍትና ቪድዮ ከምቲ ዝሪአኹም ወይ ዝመስል ሓሳብ እንተሃሊኩም ሓሳቦም ኮመንት እናገለፅኩም ኣብዚ ከዓ እስኪ ቪድዮ ሒዙ የፈራርሐኒ ኣሎ። 5 ዓመት ምስኡ ገይራ እዚ ወዲ እዚ ቪድዮ ምስ ሓዘላ ሓንቲ ጓል ከዓ ሒዙ። እሳ ትብል ሓዉ ኣብ ሊብያ ተኣሲሩ እንከሎ ኣነ ገንዘብ ከፊለ ኣውፅአዮ። ነዲኡ ወርሓዊ ሰደላ ነይረ ገንዘብ። ነዲኡ እሱ ስራሕ የብሉን ኣብ ዓዲ እንግሊዝ። ሕጂ ሓንቲ ጓል ሒዙ ሃንደበት ደዊሉለይ ብቪድዮ፣ በቃ እስኺ ባዕለ ዲኺ ትፈልጢ፣ ኣነ እዚኣ ትሪያ ዘለኺ፣ እዚኣ ትሪያ ዘላ ሕቑፈይ ዘላ፣ እዚኣ ንዓይ ዓርከይ እያ፣ ነዚኣ እየ ክምርዖ፣ ንዓኺ ይደልየክን እየ ምስ በላ፣ ኣብ ጥቓ ዝነበረት ካራ ወሲዳ ነቲ ኢዳ ጣዕ ኣቢላቶ። ኣብ ጥቓ ዝነበረት ጓል ከዓ ሒዛታ ማለት እዩ። ሒዛታ፣ ኣተሃዳዲኣታ፣ እዚኣ ጓል ከዓ ተጨኒቃ ጭንቀት ገይራ። እቲ ዘሕረቃ ኣቦኣ ከሲራ፣ ኣቦኣ ብሎክ ገይርዋ፣ ጓልና ኣይኮንክን ኢሎማ፣ ኣቦኣ ከሲራ፣ እዚ ሕፁያ ወዲ ሓወቦኣ ከሲራ፣ እንደገና ነዚ ዓርከይ ትብሎ ዝነበረት 5 ዓመት ዝወሰደላ እውን ከሲራ። ሕጂ ሓዉ ኣብ ስዊዘርላንድ ኣሎ፣ እቲ ቪድዮ፣ እቲ ሓዉ ኣብ ዓዲ እንግሊዝ ዘሎ፣ እቲ ቪድዮ ምስኣ ዝገብሮ ዝነበረ ስእሊ ናታ፣ ቪድዮታት ናታ ዘለዎ ንሓዉ ኣብ ስዊዘርላንድ ዘሎ ሰዲዱሉ። እቲ ሓዉ ከዓ ደዊሉ፣ ስምዒ፣ ስምዒ እንዶ ይብላ። ኣነ እቲ ቪድዮ ምሳይ ኣሎ፣ ምስ ሓወይ ትገብርዮ ዝነበርኪ፣ ሽም ናይ ሓወይ እንተምፅኺ እቲ ቪድዮ እዚ ክዝርግሖ እየ ኢልዋ። ብኡ እያ ሽሙ ዘየውፃቶ። ሕጂ እሳ ኣብ ሪያድ እያ ዘላ፣ ጭንቀት ገይራ። እንታይ ክገብር፣ ነፍሰይ እውን ከቐትል ወዲአ ነይረ። ብቐዳማይ ግን ሓንቲ ጓል ነፍሳ ዘሕለፈት፣ ብከምዚታት ነፍሳ ዝቐተለት ጓል ምስ ሰማዕኩ ቪድዮ ትዛረበላ ነይርካ፣ እቲ ናትካ ዘረባ ቁሩብ ኣተሃዳዲኡኒ ትብሎ ንዚ ፍናን። ጽሒፋትሉ ተገዲሳ፣ ብዙሕ ግዜ ጽሒፋትሉ፣ ድሕሪኡ ረኺባቶ፣ ታሪኻ ትዕሎ ነይራ፣ እዚ ክንሰምዖ ጸናሕና ሕጂ ማለት እዩ። እዚኣ እያ እታ ታሪኽ። እስኪ ኣሕዋት እቲ ቪድዮ ከምቲ ዝሪአኹም ወይ ዝመስል ብጣዕሚ ዘሕዝን ኣብዚ ሓፍትና እዚኣ ዝበፅሐ፣ ማት ሕዚ ወዲ ኮይኑ ከምዚ ለፈራርሕ ማት ርእሲ ዘይብሉ ሓደ ደነዝ ወዲ እዩ ልኾን ኢለ ኢለ ሓስብ ኣነ ከም ሓሳብ። ማት ለይሓስብ እኒሄዎ ዶ? በቃ ምንም ለይሓስብ እኒሄዎ። ከምኡ እዩ ልኾን። ካብኡ ደሞ፣ ኣዋልድ ለለ ምንም ኖርማል ነገር እዩ። ቪድዮ ከውፅኡ ተዘርጊሕዎ ኖርማል ነገር እዩ። በቃ ፅባሕ ንጎ ይሓልፍ እዩ። ለይርሳዕ ነገር የለይ፣ ለይሓልፍ ነገር የለይ። በቃ ለዛ ወርሒ፣ እዛ ሰሙናት እያ ትድብረካ። ለምንታይ ቪድዮ ከም ዘወፅኡ፣ ነብሰይ ከም ዘቐዲሕኒ፣ ነብሰይ ከም ዘወፅኡ ተባላሽየ ምናምን ምናምን ኢልካ ትሓዝን ኢኻ ንባዕልኻ። ለንእሽተይ ግዜ እያ። ኢትዮጵያዊት ቲክቶከር እንትን ትበሃል ትፈልጣ ተኮይንክን፣ ባምቢ ሃበሻ ትበሃል እኒኣ። ባምቢ ሃበሻ ትፈልጣ ተኮይንክን፣ ቅድሚ ሕዚ ኣፍቃሪኣ፣ ኣብ ሞባይሉ ዝነበረ ቪድዮ፣ ልዕሊ 10 ቪድዮ ዘርጊሕዎ ኣብ ቲክቶክ፣ ኣብ ቴሌግራም ማለት እዩ። ዕርቃና ወፅያ፣ ግዛዕና ገበራ ምናምን ብዙሕ ነገር ዘርጊሕዎ። ሕዚ እዛ ቆልዓ እሳ ከም ንግስቲ እያ እኒኣ። ባምቢ ከም ካብዘን ኣዋልድ ፈልዩ ዝሪኣ ሰብ እያ እኒኣ። እና ክንዱ ኣክል ይጨነቓ። ምንም ነብስኽን ለጥፍእ ነገር የብልኽን እዩ ባህሊ ኣነ ከም ሓሳብ። ብቻ እስኪ እግዚኣብሔር ይሓግዝኽን። ካልእ ምንም ክለክን ይኽእል። ሓሳብ እንተሃሊኩም እውን ሓሳብኩም ኮመንት እናገለፅኩም። ኣብ ደቡባዊ ክፋል ጀርመን ኣብ ፈደራላዊ ዞባ ባደን ቭርተንበርግ 100 ተሳፈርቲ ሒዛ ኣብ ጉዕዞ ዝነበረት ባቡር ካብ መስመራ ስለ ዝወፀት ሰለስተ ሰባት ክሞቱ እንከለዉ ካልኦት 41 ከኣ ብኸቢድ ቆሲሎም። እታ ባቡር ካብ ዚግማሪንገን ተበጊሳ ናብ ከተማ ኡልም እያ ትጓዓዝ ነይራ። ኣብ ሪትሊንገን ዝበሃል ቦታ ምስ በጽሐት ግን ካብ መስመር ሓዲድ ወጽያ ሓደጋ ኣጋጢምዋ። ፖሊስ ጀርመን ጠንቂ ሓደጋ ክሳብ ሕጂ ብዝተገብረ ምጽራይ ኣብቲ ከባቢ ክዘንብ ብዝቐነየ ተኸታታሊ ዝናብ መሬት ብምህማሙ እታ ባቡር ካብ ሓዲዳ ከም ዝወጸት ይገልጽ። እቶም ግዳይ ሞት ዝኾኑ ሰለስተ መራሒ እታ ባቡር፣ ኣብታ ባቡር ኮይኑ ሞያ እስከ ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ቀጻሊ ቪድዮ ተመሊሰ ክሳብ ዝመጽእ ነዚ ቻናል እዚ ኩልኹም ሰብስክራይብ ምግባር ከይትርስዑ ክቡራት ተዓዘብቲ።